ሰላም ሰላም ሰላም፣ መርሓባ መርሓባ። ኣብዛ ቪድዮ እዚኣ ድማ ብዛዕባ ቁንቁኛታት ክንቅጽል ኢና። ቁንቁኛታት፣ ኢድየምስ። ካብ ርእሰይ ውረደለይ። ካብ ርእሰይ ውረደለይ ክንብል ከለና፣ ኩሉ ግዜ ብዓይኒ ጠርጠራ ኣይትርኣየኒ። ብዓይኒ ጠርጠራ ኣይትርኣየኒ። Stop doubting me. Drop the skepticism. Give me the benefit of the doubt. ካብ ርእሰይ ውረደለይ። ኩሉ ግዜ ብዓይኒ ጠርጠራ ኣይትርኣየኒ። ፍርያም መሬት ክንብል ከለና ድማ፣ ልሙዕ መሬት፣ ልሙዕ መሬት እኽሊ ዘብቁል ወይ እኽሊ ዘብቁል ልሙዕ መሬት። Rich soil, productive land, arable land, fruitful earth, lush terrain. ፍርያም መሬት። ኣእዛንካ ዝቖርጽ ቁሪ ክንብል ከለና ድማ ኣዝዩ ወይ ድማ ብጣዕሚ ቆራሪ ማለት እዩ ዘስምዕ። ኣእዛንካ ዝቖርጽ ቁሪ። Freezing, frigid, ice cold, bitterly cold, Arctic-like. ኣእዛንካ ዝቖርጽ ቁሪ። ንሰብ ድማ እኽሊ እዩ ክንብሎ ከለና እንታይ ማለት እዩ? ብጣዕሚ ሕያዋይ እዩ ወይ ለዋህ እዩ፣ ዘይጓዳእ እዩ ንምባል የስምዕ። እኽሊ እዩ፣ ለዋህ እዩ፣ ሕያዋይ እዩ። He's exceptionally kind. He's extraordinarily compassionate. He's remarkably gentle. He's incredibly benevolent. He's truly considerate. እኽሊ እዩ። እኽሊ ብእኽሊ ክንብል ከለና ድማ፣ እኽሊ ብእኽሊ እዩ ክንብል ከለና፣ መተሓውስትን መማቕርትን ዘይብሉ፣ ኩሉ ብእኽሊ። ንኣብነት፣ እንታይ ከምጻልኩም እኽእል? ሽሮ፣ I mean፣ እንጀራ ብሽሮ ጌርና ክንበልዖ ከለና፣ እኽሊ ብእኽሊ እዩ። እንጀራ ብዝግኒ ክንበልዖ ከለና ግን፣ እኽሊ ብእኽሊ ኣይኮነን። So፣ እቲ እኽሊ፣ እቲ ሽሮ ባዕሉ እኽሊ እዩ፣ እቲ እንጀራ እኽሊ እዩ። ብኸምኡ እዩ ዘስምዕ። እኽሊ ብእኽሊ እዩ ክንብል ከለና፣ መተሓውስትን መማቕርትን ዘይብሉ ንምባል እዩ ዘስምዕ። The food is crop-based. Only crops are used in the food. The food consists solely of crops. Yes። እኽሊ ብእኽሊ እዩ። እዚኣ ከምዚ ክገብራ ነይረኒ። እኽሊ ብእኽሊ እዩ። መተሓውስትን መማቕርትን ዘይብሉ። እኽሊ ብእኽሊ እዩ ክንብል ከለና ድማ ብዙሕ እኽሊ እዩ ዘሎ ማለት እዩ። ኣብነት ሎሚ ዓመትሲ እኽሊ ብእኽሊ እዩ እንተ ደኣ ኢልና፣ ብዙሓት ኣእካል ቦቒሎም ኣለዉ ንምባል እዩ ዘስምዕ። ብዙሓት ኣእካል። Various crops are grown. Several crops are cultivated. A range of crops is farmed. እኽሊ ብእኽሊ እዩ። እኽሊ ብእኽሊ እዩ። ብዙሕ እኽሊ እዩ ዘሎ። ነብሱ ሓዊ ኮይኑ ክንብል ከለና ድማ ረስኒ ገይሩ ንምባል የስምዕ። ነብሱ ሓዊ ኮይኑ። He's running a fever. He's feverish. He has a high temperature. ነብሱ ሓዊ ኮይኑ። እሳተ ነበልባል እያቶም ክንብሎም ከለና፣ ንኣብነት ንቆልዑ፣ ዋው፣ እዞም ቆልዑ እሳተ ነበልባል እያቶም እንተ ደኣ ኢለ፣ ውዑያት እያቶም። እሳተ ነበልባል እዩ፣ ውዑይ እዩ ንምባል የስምዕ። They're very energetic. They're extremely active. They're full of energy. እሳተ ነበልባል እዮም። እሳተ ነበልባል እያቶም። መኣዝን ዘይብሉ ክንብል ከለና ድማ እንታይ ዘስምዕ? ኣንፈቱ ዘይፍለጥ ማለት እዩ። መኣዝን ዘይብሉ ክንብል ከለና ኣንፈቱ ዘይፍለጥ፣ ኣቕጣጭኡ ዘይፍለጥ። It lacks direction. It's directionless. It has no clear path. There's no guiding principle. It's without a clear course. መኣዝኑ ዘይፍለጥ፣ መኣዝን ዘይብሉ። ረቂቕ መሬት ክንብል ከለና ድማ ኣንጻር ናይ ስቡሕ መሬት ማለት እዩ። ረቂቕ መሬት ስቡሕ መሬት ዘይኮነ፣ ብዙሕ እኽሊ ዘየብቁል፣ ፍርያም ዘይኮነ ማለት እዩ ብሓጺሩ። Barren land, infertile soil, unproductive land, sterile ground, poor soil. ረቂቕ መሬት፣ ረቂቕ መሬት። ኣብ ዓንቀረይ በጺሕኒ ክንብል ከለና ድማ ክልተ ትርጉም ኣለዎ። ኣብ ዓንቀረይ በጺሕኒ፣ እቲ ቀዳማይ ትርጉም እንታይ ማለት እዩ? ብጣዕሚ ጸጊበ ማለት እዩ። ናይ ጽጋብ ምልክት እዩ። ኣብ ዓንቀረይ በጺሕኒ፣ ካብዚ ሲ ዋላ መዓር እኳ ክምልኣሉ ኣይደልን ንምባል እዩ። ኣብ ዓንቀረይ በጺሕኒ፣ ብጣዕሚ ጸጊበ እየ ዘለኹ። I'm stuffed. I couldn't eat another bite. I'm completely full. I've eaten too much. I'm overly full. ኣብ ዓንቀረይ በጺሑኒ። እቲ ካልኣይ ትርጉሙ ኣብ ዓንቀረይ በጺሑኒ ክንብል ከለና ድማ ንዝኾነ ነገር ኣዝየ ጸሊኤዮ፣ ብጣዕሚ ጸሊኤዮ ንምባል እዩ። ኣብ ዓንቀረይ በጺሑኒ። በቃ ድሕሪ ሕጂ ናብኡ ኣይከይድን እየ። ኣብ ዓንቀረይ በጺሑኒ። ነዚ ወዲ እዚ ብጣዕሚ ጸሊኤዮ ኣለኹ። ኣብ ዓንቀረይ በጺሑኒ። ብጣዕሚ ጸሊኤዮ። I despise it. I can't stand it. I loathe it. It really bothers me. I absolutely detest it. ኣብ ዓንቀረይ በጺሑኒ። ብጣዕሚ ጸሊኤዮ። ሕምብርቲ የብሉን ክንብል ከለና ንሰብ ድማ እንታይ ማለት እዩ? ፈጺሙ ኣይጸግብን እዩ ማለት እዩ። በሊዑስ ኣይጸግብን እዩ። ሕምብርቲ የብሉን። He's always hungry. He never feels full. His appetite is insatiable. He can eat endlessly. He's perpetually hungry. ሕምብርቲ ይብሉን። ረቂቕ ሓሳብ ክንብል ከለና ድማ እንታይ ማለት እዩ? ምስትውዓል ዝሓትት ሓሳብ ማለት እዩ። ረቂቕ ሓሳብ፣ ምስትውዓል ዝሓትት ሓሳብ። A thought-provoking idea. A complex concept. An idea that demands contemplation. A challenging notion. A deep thinking idea. ረቂቕ ሓሳብ። እዚ ጉዳይ ረቂቕ ሓሳብ የድልዮ። ምስትውዓል ይሓተና። ምስትውዓል ዝሓትት ሓሳብ እዩ ማለት እዩ። ረቂቕ ሓሳብ። ቅርሱስ ዕድል ክንብል ከለና ንሰብ ድማ እንታይ ማለት እዩ? ቅርሱስ ዕድል፣ ሕማቕ ዕድል። ቅርሱስ እዩ ዕድሉ፣ ሕማቕ እዩ ዕድሉ። Misfortune. Unlucky break. Ill fortune. Adverse luck. Unfortunate circumstances. ቪድዮና ኣብዚ ወዲእና ኣለና። ብዝተረፈ ሰሰናዩ ጠጥዕሙ ንዓኻትኩም ይኹን። Thank you ዛጓለይ።